ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ንሕና ብወገንና ደሓን ቀኒና ኣለና። ንሎሚ ሓደ ብዕድመ ዝደፍአ ገዲም ተጋዳላይ ኢና ሒዝናልኩም ቀሪብና ዘለና። ኣብዚ እዋን እዚ 74 ዓመት ገይሩ ኣሎ። ኣብ 1947 ዓመተ ምህረት ኣብ ገዛ ከኒሻ ኣስመራ እዩ ተወሊዱ። መምህር ተስፋሚካኤል ቀለታ ይበሃል። መምህር ተስፋሚካኤል ቀለታ፣ ዕድሜና ኣኽቢርካ ንህዝቢ ዘለካ ተመክሮ ታሪኽ ህይወትካ ከተካፍል ፍቓደኛ ብምዃንካ ብስመይን ብስም መሳርሕተይ ከምኡውን ብስም ተኸታተልቲ ኣዝየ የመስግነካ። ኣብ 47 ተወሊድካ ኣብ ኣስመራ ገዛ ከኒሻ፣ ኣተዓባብያኻ ከመይ ነይሩ? እቲ ኣተዓባብያ ከም ተራ ናይ ናብራ እዩ። ማለትሲ ካብ ሸቃላይ እንድሕር ተወሊድካስ እቲ ናብራ ንፈልጦ ኢና ማለት እየ። ኣብ ትምህርቲ ኣብ መባእታ ክሳዕ ኣብ ዲፖዚቶ እየ ተማሂረ። ብድሕሪኡ ኣብ ቤት ጊዮርጊስ ኣብ ሓምሻይ ክፍሊ 4 ዓመት ኣብ ቤት ጊዮርጊስ ተማሂርና ድማ ኣብ ቀዳማዊ ሃይለ ስላሴ ዝበሃል ካልኣይ ደረጃ ሓሊፈ ማለት እዩ። ኣብኡ እውን ጽቡቕ ነይሩ። ሕጂ እቲ ናይ ማትሪክ ምስ ሓለፍና ድማ ናብ ኮሌጅ ናብ ኣዲስ ኣበባ እየ ከይደ። ኣብኡ ኣብ ሳይንስ እየ መሪጸ። ሳይንስ ድማ ኣብ ጂኦሎጂ፣ ጂኦሎጂ ጽቡቕ ተወዲኡ፣ 4 ዓመት፣ 5 ዓመት ምስ ሰርቪስ ማለት እዩ። ድሕሪኡ ናብ በቲ ዝተምሃርክዎ ኣብ ፊልድ ዝበዝሖ ስራሕ እዩ። ዝበዝሐ ግዜ በረኻ ኢኻ ትኸይድ ክተጽንዕ። ኣብ ማዕድን ሚኒስቴር እዩ ኣትየ። መምህር ተስፋኪኤል፣ ከምዚ ክትብለኒ ዝጸናሕካ፣ ኣብ ኣስመራ ተወሊድካ፣ ገዛ ከኒሻ፣ ኣብ ኣስመራ እውን ተማሂርካ፣ ክሳብ ናይ ካልኣይ ደረጃ ማለት እዩ። ካብኡ ናብ ማትሪክ ምስ ሓለፍካ ኸዓ ኣብ ዩኒቨርሲቲ ኣዲስ ኣበባ ኢኻ ኣቲኻ። ከምዚ ክትብለኒ ዝጸናሕካ፣ ኣብ ዓውዲ ናይ ሳይንስ፣ ብፍላይ ከኣ ኣብቲ ናይ ጂኦሎጂ ዲፓርትመንት ኣብኡ ኣጽኒዕካ ትምህርትኻ። ኣብቲ እዋን እቲ ኤርትራውያን ብብዝሒ ተምሃሮ ኣብ ዩኒቨርሲቲ ኣስመራ እውን ይኣትዉ ነይሮም፣ ብመንጽር ካልኦት ክፍለ ሃገራት ናይ ኢትዮጵያ። ምኽንያቱ ክፍለ ሃገር ናይ ኢትዮጵያ ነይራ፣ ሓንቲ ግዝኣት እያ ነይራ ኤርትራ። እበሃል እሞ እስከ ንገረና፣ ኤርትራውያን ናይቲ እዋን እቲ ተምሃሮ ናይ ዩኒቨርሲቲ ከመይ ይመስሉ ነይሮም? ኣነ ክነግረካ፣ እቲ ዝበዝሑ ኣብ ማትሪክ ሓሊፎም ዝኣትዉ ናብ ዩኒቨርሲቲ ሲ ኤርትራውያን እዮም ነይሮም። ማለትሲ ካብ ኩለን ክፍለ ሃገራት ከማን ዝበዝሐስ ነይሩ ክበሃል ይከኣል እዩ። ዳርጋ ኩለን ተደማሚረን ሲ ዳርጋ ፍርቀን ንኸውን ኢና ንሕና። ብዙሓት ኤርትራውያን ኢና ነርና። ፍርቂ ካብቶም ተምሃሮ ናይ ዩኒቨርሲቲ ኣዲስ ኣበባስ ዳርጋ ኤርትራውያን እዮም ነይሮም ኢኻ ትብል ዘለኻ። ነይሮም እንዲዮም ካብ ወለጋ፣ ካብ ሸዋ፣ ካብ ገለ፣ ግን ምስኦም ኣነጻጺርካስ ዝበዝሐ ብሬሽዮ ማለት እዩ። ክትሪኦ ከለኻ ዝበዝሓና ንሕና ኢና ነርና ክትብል ትኽእል። ሕጂ እቲ ኣብቲ ናይ ሳይንስ ኮሌጅ ዝነበረ እንተሪኢኻዮ ሕጂ ማለትሲ ዝበዝሕ ካብቲ ኣገደስቲ ዝኾነ ዓውደ ፍልጠታት፣ ዓውደ ትምህርትታት ንሕና ኢና ነይርና ማለት እዩ። ኣነ ኮሌጅ ክውድእ ከለኹሲ ትሽዓተ ኢና ግራጁዌት ጌርና። ካብዞም ትሽዓተ ሰለስተ ንሕና ኢና ነይርና ማለት እዩ። ካብቶም ትሽዓተ ተምሃሮስ እቶም ሰለስተ ኤርትራውያን ነይርኩም? እቶም ሽዱሽተ ኸዓ ካብ ካልእ ክፍላት ሃገር ናይ ኢትዮጵያ ማለት እዩ። መዓስ እዩ እዚ ሕጂ ድኸውን ዘሎ? ንኣብነት ኣብቲ ዩኒቨርሲቲ መዓስ ኣቲኻ? መዓስ ተመሪቕካ ወጺኻ? 4 ዓመት ድዩ ነይሩ ትምህርትኻ፣ እቲ ዓውዲ ናይ ጂኦሎጂ እቲ እዋን እቲ ዋላ? እቲ ቀንዱ 4 ዓመት እንድዩ፣ ሰርቪስ እውን ከምኡ እዩ። ነይሩ እቲ ናይ እዋ፣ ሰርቪስ ዳርጋ ሽዑ እዩ ጀሚሩ፣ ኣብቲ ቅድሚ ዓመት ዶ ጀሚሩ መስለኒ እምበር፣ ኣብቲ እዋን እቲ እዩ ጀሚሩ። ሕጂ እቲ ኣብቲ ሰርቪስ ከኣ ዳርጋ ትምህርቲ ኢኻ። ማለት ዝበዝሕ ዕድል ትረኽበሉ ፊልድ ክትከይድ፣ ማለት በቲ ተምሃርካዮ ማለት እዩ። ዕድል ትረኽበሉ እዩ ነይሩ። ኣነ ሕጂ ኣብ ኣዲስ ኣበባ ነይረ። መጀመርያ ኣብ ላቦራቶሪ ሰሪሐ። እታ ካልኣይቲ 3 ወርሒ ፊልድ ወፀ። ብድሕሪኡ ድማ ከምኡ ኣብ ኦፊስ። እዚ ሕጂ ካብ መዓስ እዩ እቲ፣ ካብ 66 ክሳብ 71 ተማሂርካ ማለት እዩ? 71 ተመሪቕካ ወፂኻ? ኣብ ማዕድን ሚኒስተር እየ ኣትየ። ክንደይ ዓመት ኣብኡ ሰሪሕካ ማለት እዩ? ማዕድን ሚኒስተር ሕጂ ካብ 71 ጀምሮ፣ 4 ዓመት ዳርጋ በሎ። እዋ። 74 ሽዑ እቲ ምንቅስቃሳት ናይ ገድሊ ይቀላቐል ስለ ዝነበረ፣ ንሕና ኸዓ ኣነ ኣብታ ጥሒሻ ነይረ እንዴ። እታ ጥሒሻ ትበሃል። ምስ በዓል ተመስገን ነይረ እየ። ሕጂ ተመስገን ሃይለ መቸም ምስ ሞተ ኣይጸናሕናን። 73 እዩ ነይሩ። ዝበዝሕ ስምዒትናሲ ሜዳ ክንከይድ እዩ ነይሩ። ኣብዛ ጥሒሻ ዝበልካያ ቁሩብ ትንክፍ ኣቢልካ ኣለኻ። ጥሒሻ ተመስገን ዝበሃል እዩ ነይሩ ጠርናፊኣ ዝመርሓ ኢልካ። እስከ፣ ጥሒሻ ብፍላይ ኣብ ኣዲስ ኣበባ ፍልጥቲ ዝነበረት ጉጅለ ኢና ክንብላ ንኽእል፣ ናይ ህዝባዊ ሓይልታት ዝነበረት። እስከ ብዛዕባ ቁሩብ ኣዕልለና። ጥሒሻ ከመይ እያ ተወዲባ? መን እዩ መስሪትዋ? ነየኖት ሰባት እያ ትጥርንፍ ነይራ? እንታይ ዓይነት ንጥፈታት እያ ከተካይድ ነይራ? እዚኣ ምናልባሽ ኣነ ካልኦት ብዙሓት ኣለዉ እንዶ ዝያዳ ክቃልሕዋ ክእሉ እዮም ማለት እየ። እንተዘይኮነ ሕጂ ንምጥቃስ ጥራሕ እዩ ዝዛረቦ ዘለኹ። ኣብቲ እዋንቲ ካልእ ንጥፈት እውን ኣይነበረን ብጀካ ወረቐት ምዝርጋሕ። ኣነ ፊልድ ከይድ ስለ ዝነበርኩ ብፍላይ ከዓ ናብ ምብራቕ እየ ዝኸይድ ነይረ፣ ንሃረር ናብኡታት ጽሑፍ ምዝርጋሕ ጥራሕ እዩ ነይሩ። እቲ ጽሑፍ ናይ ህዝባዊ ሓይልታት ድዩ? እሱ እዩ ነይሩ። ብተረፈ ግን ቀልጢፉ እዩ ተመስገን ሃይለ ተሰዊኡ። ደሓር ከዓ ማለትሲ እሰሮ ኮይኑ ብዙሓት እዮም ተኣሲሮም። ብዙሓት ተኣሲሮም። ኣነ ኣብ ስራሕ ስለ ዝነበርኩ ኣብ ፊልድ ድሒነ ሓቂ ሓይሽ እምበር፣ ማለትሲ ድሕሪኡ ሲ ናብ ሜዳ ገጽካ ምኻድ ጥራሕ እዩ ነይሩ። እቲ ኣማራጺ? እዋ፣ እቲ ኣማራጺ ካልእ ኣይነበረን። እንድሕር ተፈዲሕካ ዋላ ሓንቲ ካልእ ትገብሮ ነገር ገብሮ የለን። ስለዚ ንስኻ በቲ በረኻ ስለ ዝነበርካ ብኡ ጌርካ ወጺኻ ማለት እዩ። ዝነበርኩ፣ ምስዞም ዝብለካ ነይሮም ማለትሲ ሽዑ ኢና ተፋሊጥና ከማን። ኣሰንዮምና ማለት እዩ። ኤርትራውያን እዮም ንሶም ከ? ኤርትራውያን እዮም ኩሎም። ሕጂ ብየን ወገን እዩ ነይሩ እዚ? ብወገን ሶማል ድዩ? ኣራርጌ። ዲረዳዋ ኢና። ኣነ ከም ቤት ጽሕፈተይሲ ኣብ ዲረዳዋ እየ ነይሩ ኣብቲ እዋን። ካብኡ እየ ዝብገስ ነይረ። ንበረኻ ክትገይሽ ከለኻሲ፣ ፊልድ ክትገይሽ ከለኻ፣ ካብ ዲረዳዋ እዩ ነይሩ መበገሲ። ምናልባሽ ሕጂ እቲ እዋንቲ ዳርጋ ዕለቕለቕ እዩ ነይሩ። ክኸይድ እየ ኣይትግደፈና ዓይነት ዝብሉ ነይሮም። እዞም ዝበልኩኻ ገለ ኣብኡ ዝሰርሑ ዝነበሩ ክኸዱ ዝደለዩ ብዙሓት እዮም ነይሮም። ከም በዓል ሓጎስ ወልዱ። ናይ ቱሪዝም ድሓር ቅድሚ 5 ዓመት ገለ ከባቢ ተሰዊኡ። ሓጎስ ወልዱ። እዋ። ገብረሚካኤል ተምኖ፣ ኢዮብ ዮሃንስ፣ መሓመድ፣ ቁሩብ ክርስዖም ጀሚረ ኣለኹ መስለኒ ነይሮም። ኩልና ግን ኣብ ህዝባዊ ግንባር ኢና ኣቲና። ኣብ ህዝባዊ ሓይልታት። ትሽዓቴኹም ማለት እዩ። ንውሽጢ ሶማል ዲኹም ኣቲኹም? ካብ ዲረዳዋ ብ7 ሰዓት ንሶማል ኣቲና። ብመኪና? ከቢድ እዩ ነይሩ እቲ ጉዕዞ፣ ግን ድሕሪኡ ሃርጌሳ ወሲዶምና፣ ካብኡ ንሞቓዲሾ፣ ኣብኡ ሓደ ወርሒ ገለ ጸኒሕና። ኣቀባብልኦም ብጣዕሚ ጽቡቕ እዩ፣ እቶም ሶማል። ድሕሪኡ እውን እንታይ ከም ትደልዩ ኢሎምና፣ ንሕና ንሜዳ ኢና ንከይድ ንደሊ ምስ በልናዮም፣ ዑስማን ሳልሕ ሳቤ ኣብኡ ቤት ጽሕፈት ነይርዎ። ቤት ጽሕፈት ነይርዎ፣ ይመላለስ እዩ ነይሩ። ኣብኡ ረኺብና፣ ኣኪብና ከማን። እሞ እንታይ ኢኹም ትደልዩ ምስ ተባህለ፣ ተጋድሎ ሓርነት ዲኹም ትደልዩ ዋላስ ህዝባዊ ሓይልታት? ገለ ምስ ተባህለ፣ ንሕና ህዝባዊ ሓይልታት ኢና ንደሊ ኢልና። ማለትሲ ቁሩብ እቲ ኣማራጺ ክስታይ ኣይኮነን ነይሩ ሽዑ እዋን፣ ዳርጋ ማዕረ እዩ ክበሃል ይከኣል፣ ግን ኣብኡ ዘዚና ማለት እዩ። ንሱ ኸኣ ናይ ህዝባዊ ሓይልታት ስለ ዝነበረ ዳርጋ ኣብኡ ኣቲና። ሕጂ እቲ ካብኡ ኣብ ዓደን ቁሩብ ሓደ ወርሒ ከምኡ ጸኒሕና። ሽዑ ብጃልባ ተኺልና ንመርሳ ተኽላይ ኣቲና። ብምሉእኹም እቶም ትሽዓተ? ኖ፣ ኖ፣ ደሓር እውን ካብ ሶማል ንሶማልሲ ብኻልእ መንገዲ ዝኸዱ ካልኦት እውን ነይሮም። ስለዚ ተኣኻኺብኩም ኢኹም መጺኹም። ኣብቲ እዋን እቲ ሰብ ዝወጽእ ዝነበረ ብህዝባዊ ሓይልታት መብዛሕትኡ ናይ ዩኒቨርሲቲ፣ ብፍላይ ከኣ በዓል ኢትዮጵያ ዝወጽእ ዝነበረስ ናይ ዩኒቨርሲቲ ተምሃራይ ዝነበረ እዩ ዝበዝሕ። ቀዳማይ ዓመት፣ ካልኣይ ዓመት፣ ገሊኡ ዝወደእ ከምዚ ናትኩም፣ ገሊኡ ኣቋሪጹ ትምህርቲ ንሰውራ ኢሉ ዝመጽእ፣ ዋላ እውን ካብ ወጻኢ ከማን ይኣትዉ ነይሮም እዮም ኣብቲ እዋን እቲ። ኣብ ሰሜን ኣሜሪካ ኣትዉ ነይሮም፣ ኣውሮጳ ኣትዉ ነይሮም። እስከ ከመይ ይመስል ነይሩ እቲ ሽዑ ዝነበረ መንእሰይ፣ ናብ ህዝባዊ ሓይልታት ዝስለፍ ዝነበረ፣ ኣቲኻ ማለት እንድዩ ህዝባዊ ሓይልታት 74 መወዳእታ። ከመይ መንእሰይ ጸኒሕካ ኣብኡ? ከመይ ዓይነት መንእሰይ? እቲ ወኒ ኣዝዩ ልዑል እዩ ነይሩ። ብፍላይ ድማ እቲ መንግስቱ ሃይለማርያም ምስ መጸ፣ ኣብ ስልጣን ምስ መጸ 74፣ 75። ግፍዒ ዝፍጽም ስለ ዝነበረ፣ ማለትሲ፣ ንበይንኻ ተሪፍካ ትገብሮ ነገር ኣይህሉን እዩ። ስለዚ ምስ ብጾትና ሓሸና ኣብ ዝብል እዩ እቲ ምስታይ ነይሩ። ስምዒት ናይ ሃገራውነት ከኣ ነይሩ እንድዩ። ሓያል ዝኾነ ስምዒት ነይሩ እዩ። ኣብዚ ምናልባሽ ክጥቀስ ዝኽእል ነገር እንተሎ፣ ስለምንታይ ኢኹም ብሶማል ወጺኹም፣ ስለምንታይ ብኤርትራ ዘይመጻኹም ገለ ክትብል ትኽእል ኢኻ። ብኤርትራ ኣዝዩ ሓያል እዩ ነይሩ። ምቁጽጻር ነይሩ። ኣዝዩ ምቁጽጻር ብርቱዕ እዩ ነይሩ። ክትዕወት ዲኻ ኣይትዕወትን ኣይትፈልጥን። ንሕና ግን ዝሓሸ ኣማራጺ ስለ ዝረኸብና። እወ፣ እቲ ሓለዋ ፎኪስ ይብኡ ነይሩ። እዋ፣ ኣዝዩ ፎኪስ እዩ ነይሩ። ሽዑ ይጀመሩ እንድዮም ነይሮም ኢትዮጵያን ሶማልን እቲ ናይ ዶብ ውግእ? ኣይጀመሩን። ደሓን እዩ ነይሩ? ኣይጀመሩን ነይሮም፣ ግን ማለትሲ እቲ ጽልኢ ኣሎ። እቲ ምቅርራብ ዳርጋ። ተዛማዲ ግን ደሓን እዩ። ተዛማዲ ደሓን እዩ፣ ፎኪስ እዩ፣ እቲ ዶብ ክትሓልፎ ትኽእል ኢኻ። ኣብ ህዝባዊ ሓይልታት ምስ ኣተኻ ኩነታት ታዕሊምካ ከመይ ነይሩ? መጀመርያ፣ ምኽንያቱ ተምሃራይ ኢኻ ነይርካ፣ ዕባይ ከተማ ኢኻ፣ ገጠር ኢኻ ትወጽእ ዘለኻ፣ ምኽንያቱ ገድልኻ ገጠራዊ ህይወት እዩ፣ ካብኡ ናብኡ እውን ዝኸፍአ እዩ። ምኽንያቱ መነባብሮ ናይ መግቢ ዋሕዲ ኣሎ፣ ኩሉሲ ዝወሓደ እዩ። እዚ ከምኡታት ደሓን እዩ። ካብኡ ዝኸፍአ እንድየ ዝሰርሕ ነይረ። በረኻታት፣ ጎቦታት፣ ጭሩታት እንዳበልካ እንድዩ። እቲ ዓውዲ ጂኦሎጂ ወይ ከዓ ጂኦሎጂ ኢልና ኢና ነርና። ግን ኩሉ ሳዕ ገድሊ ገድሊ እዩ። ማለት ብዙሕ ነገር፣ ቀረብ ከማን፣ ቀረብ ናይ ምግቢ፣ ቀረብ ናይ ሕክምና፣ ቀረብ ውሑድ ስለ ዝኾነ፣ ክስታይ ክትብል ኣይትኽእልን ኢኻ። ከም ሰብካ ኸኣ እዩ። ሽግርሲ ከም ሰብ እዩ፣ ከም ሰብካ እዩ። ኣብ 75 ሽዑ ኣብ ወርሒ 4 ገጽና ታዕሊም ወዲእና። ኣነ ሕጂ ዝበዝሕ ኣብቲ ናይ ትሕተ ቅርጺ ትካላት እየ ዝሰርሕ ነይረ። ኣብ ኢደ ስራሓት ዘይኮነ ህንጻ፣ ማዕድን፣ ግን ሽዑ ዝምስረታ ሽዑ እየን ብክፍልታት ደረጃ ዝቖማ ነይረን? ብክፍልታት ደረጃስ ዳርጋ ሽዑ እየን ዝቖማ ነይረን። ኣብኡ እየ ተመዲበ ዝሰርሕ ነይረ። ታዕሊም ክንደይ ኣዋርሕ ነይሩ? ታዕሊም 2 ወርሒ። 2 ወርሒ ታዕሊም። 2 ወርሒ እዩ። ደሓን እዩ፣ ደሓን ድዩ ነይሩ? ከቢድ እዩ። ከቢድ እዩ። ኢንፋክት እቲ ፕሮፐር ታዕሊም ሲ ኣባና እዩ። በዓል መን ዓሊሞምኩም? ምኽንያቱ ንስኻ እቲ እዋን እቲ 75 እንድዩ። እቲ ቁጽሪ እውን ናይ ተጋደልቲ ውሱን እዩ ነይሩ። ካብ 3 4,000 ዝሓልፍ ኣይነበረን። እቲ ናይ ብምሉኡ ተጋዳላይ ናይ ህዝባዊ ሓይልታት። እዞም በዓል ሮሞዳን ኣውልያ፣ በዓል ሮሞዳን መሓመድ ኑር ከይተረፈስ ይመጹና ነይሮም እዮም። በዓል ተመስገን በርሀ ነይሮም ዶ? ተመስገን በርሀ፣ ተመስገን በርሀ ነይሩ። ማለትሲ እቶም ዝርከቦም እቲ ታዕሊም ሽዑ ዳርጋ ኣብ ምብግጋሱ እዩ ነይሩ ከም ትካል። ከመይ እቲ ሕጂ እቲ ታዕሊሙ ቁሩብ እቲ ዘመናውነት ስርዓት ይሕዝ ዶ ነይሩ ወይስ ውሱናት እየን ነይረን እተን ታዕሊም? ጉያ፣ ምንጽጻር ውሱናት ድየን ዋላስ ብቑዕ ወተሃደራዊ ታዕሊም ነይሩ? ብቑዕ ወተሃደራዊ መጀመርያ ነገር እቲ ታዕሊም ከቢድ ምዕላም ነይሩ እንድዩ፣ ዝጋማን ገለ መለ ገለ ገለ፣ ወተሃደራዊ ሳይንስ እውን ተማሂርና ኢና። ማለትሲ ንፉዓት መምሃራን እዮም ነይሮምና፣ በዓል፣ ሕጂ ረሲዐዮም ኣለኹ፣ በዓል ካፕቴን፣ ኣብ ኢትዮጵያ ዝነበሩ እዮም ዳርጋ። ነይሮም ኮማንዶስ ከይተረፈ እዮም ዝምህሩና ነይሮም። ሕጂ እቲ ታዕሊምሲ ፎኪስ ነይሩ፣ ከቢድ ነይሩ ክትብሎ ኣይትኽእልን፣ ግን ደሓን እዩ። ምስቲ ድሕሪኡ ዝመጽእ ደሓር፣ እንዳማዕበለ ከይዱ ብድሕሪኡ። ግን ጽቡቕ ወታደራዊ ትምህርቲ። እቲ ክፍሊ ታዕሊም እውን ሽዑ እዩ ዝቐውም ነይሩ። ትምህርቲ ወሲድና ኢና። እቲ ታዕሊም ሽዑ እዩ ነይሩ። ናብ እተን ክፍልታት ናይ ደጀን ኢኻ ተመዲብካ ማለት እዩ። እቲ እዋን እቲ፣ ምኽንያቱ ብድሕሪኡ እውን ዝመጸ እዚ ጽርግያታት ምስራሕ ነይሩ። ዝተፈላለየ፣ ብፍላይ እዚ ሞያዊ ዝኾነ ምስ ስነ ኪነት ዝተሓሓዝ ስራሕሲ ብዙሕ ይስራሕ ነይሩ። ሞያዊ ከኣ እቲ ዓቕሚ ሰብ ከኣ ውህለል ነይሩ። ኣበርክቶኹም እንታይ ነይሩ? ብፍላይ እቶም ተማሂርኩም ዝወጻኹም። እዋ፣ ሕጂ ጽቡቕ ሕቶ እንዲኻ ኣምጺኻ። ኣነ ሕጂ ኣብ ትሕቲ ህንጻ እየ። መጀመርያ ባዕልና ኢና መስሪትናዮ ህንጻ። ኣብቲ እዋን እቲ ከኣኒ ባዕልና ክትብል ከለኻ መነ መን እቶም ብጾትካ ገለ እንዳነገርካና ኺድ። በዓል ሃብተልኡል፣ ሃብተልኡል ገብረኪዳን። ኢንጂነር ሃብተልኡል። ብዙሓት እዮም ከማን ተሓዊሶምና፣ ሓደ ሽዱሽተ ሸውዓተ ኾኑ። ሽዑ እቲ ትሕተ ቅርጺ ናይ ጽርግያ እዩ እቲ ዝዓበየ ክስታይ ዝነበረ። እንታይ መሲልካ፣ እቲ መገዲ ናይ ሳሕል ካብ ሰሜን እዩ ዝበሃል ነይሩ፣ እዚ ቅድመ ግንባር ንክስታይ ክትከይድ፣ ንሳሕል ክትከይድ ኣዝዩ ጸገም እዩ ነይሩ። በቲ ጎላጉል ኢኻ ትኸይድ። እሱ ኸኣ መዓት ዝተቓልዐ እዩ። ንነፈርቲ፣ ንገለ፣ ዋላ ጸላኢ እውን ድብያ ክገብረልካ ዝኽእል እዩ። ስለዚ ብመንጎ መንጎ ናይ ጎቦታት ጌርና ዘይንኸይድ ተባሂሉ ሓድሽ ጽርግያ ምህንዳስ ነይሩ። ከቢድ ጽርግያ እዩ ሓይሽ። በዓል ዓገስ፣ በዓል ፈልከስ፣ በዓል ገለመለ እንድዩ። ሕጅስ ኣብኡ ኢና ጀሚርና ማለት እዩ። ጽርግያ ምስራሕሲ ኣብኡ ኢኹም ጀሚርኩሞ። እዚ ጽርግያ ብድሆ ዝበሃል። እዋ፣ ሽዑ እሱሞ ሽዑ ዳሕራይ እሱ። ዳሕራይ እንድዩ ሽዑ 70፣ ምዝላቕ እዩ። ኣብ እዋን ምዝላቕ እዩ እሱ፣ 78፣ 79። ዋላ ሽዑ ሕጂ እቲ ብድሆ ክስራሕ ከሎ እውን ክሳዕ ሽዑስ ነይረ እየ። ብድሕሪኡ እየ ናብ ናብ ካልእ ክፍሊ፣ ናብ ማዕድን ከኣ፣ ኣብ ማዕድን እውን ነይረ እንድየ። እቲ ማዕድን ከኣ ሽዑ ይጅምር ነይሩ። ኣብ ሜዳ? ማዕድን ኣብቲ እዋን እቲ ሲ እንታይ፣ ሓደ ክፍሊ ወይ ከዓ ሓደ ጨንፈር ከተቕመሉ ከለኻስ እንታይ ጥቕሚ ነይርዎ? ንኣብነት እንታይ ኢኹም ትገብሩ ነይርኩም? መጀመርያ ነገር እቲ ነብስኻ ምኽኣል ዝበሃል ሽዑ ተጀሚሩ እንድዩ ዝብሉ። እቲ ምሕፋስ ናይ ጨው ዝበሃል ነይሩ። ብዝያዳ። ዝያዳ። ካልእ ኸዓ መሰረታዊ ዝኾነ መጽናዕቲ ነዚ ሕጂ ዝካየድ ዘሎ ዕደና ክኸውን ዝኽእል ኢና ነጽንዕ ነርና። ካብ ሽዑ ጀሚሩ ማለት እዩ። በቲ እዋን እቲ ሕጂ ምዝላቕ ምስ መጸ ገሊአን ሓቂቐን እየን እተን ክፍልታት። ንኣብነት እታ ማዕድን ትበሃል ዳርጋ ተሪፋ። ኣይከውንን እዩ ሽዑ። ንኣሽቱ ንኣሽቱታት እውን ነይረን እየን ዝጠፍኣ። ከምዚ ተኻይዱ ገድሊ። ብድሕሪኡ ኣነ ኣብ ናይ ባህሊ ስራሕ እየ ኣትየ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካይዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። መዓስ እዩ ዝኸውን ዘሎ ሕጂ ኣብ ባህሊ ዝኣተኻሉ? 975። ኣብ ባህሊ መምህር ተስፋኪኤል፣ ሽምካ ግኑን እዩ። ብፍላይ ኣብቲ ናይ ህዝባዊ ግንባር ብዙሓት ሙዚቀኛታት ካብቶም ዝነበሩ ከም ዝመሃርካዮም ኣብ ዝተፈላለየ ኣጋጣሚታት ተጠቕስዎ እዮም እሞ፣ ንስኻ ብትምህርትኻ ክንሪኦ ከለና ዓውዲ ጂኦሎጂ ኢኻ ወዲእኻ፣ ብፍላይ እቲ ዝያዳ ሞያኻ ትሰርሓሉ ነበርካ። ብኸመይ ኢኻ እቲ ናይ ሙዚቃ ህይወት ኣቲኻዮ? ኣብ ሜዳ ድዩ ወይስ ቅድሚኡ ነይርካ እዩ? ኣብቲ ታሪኽ ህይወት ክንገልጽ ከለና፣ እቲ ናይ ትምህርቲ፣ ናይ ገለ ገለ ገለ፣ ምናልባሽ ሕጂ ሕልፍ ኢለዮ እምበሪ፣ ወዲ 11 ዓመት ከለኹስ ሙዚቃ ትምህርቲ ጀሚረ እየ ነይረ። ሕጂ ሓወይ ነይሩ እናመሃረኒ፣ ደሓር ከኣ ኣብቲ ቤት ትምህርቲ። ዓቢ ሓውኻ ድዩ? እዋ። መን ሽሙ እዩ? ገብረህይወት። ዳርጋ 4፣ 3 ዓመት ገለ ተማሂረ። ብንእሽቶኻ? ሕጂ እንታይ ዓይነታት መሳርሒታት ሙዚቃ ኢኻ ተማሂርካ ሽዑ? ብቐንዱ እቲ ኖታ እንድዩ። ኖታ እዩ። ድሕሪ 2 ዓመት ገለ ከይገበርካ ኣይትመሃርን ኢኻ መሳርያ። ሽዑ እዚ ካቴድራል እዩ ነይሩ እቲ ናይ መላመዲ ቦታ። ኣብኡ ነይረ። ኣብታ ባንዳ ቺታዲና ትበሃል ከማን ካብ ኣስመራ ዝወጽእ ነይረ እየ። ካብኡ ግን ኣብ ማትኣ ነይረ እየ። ማትኣ ጀሚራ እያ ጸኒሓትኒ። ንእሽተይ እየ ነይረ፣ ግን ተሓዊሰዮም እየ። ከምኡ እንዳበልና። እንታይ፣ ንኣብነት ኖታ ምስ ከኣልካ እንታይ ዓይነት መሳርሒ? ክላሪነት እየ ጀሚረ። ጻወት ነይረ። ክላሪነት ትበሃል መሳርሒ ነይራ። ክላሪነት። እዋ። ንሳ እየ ዝጻወት ነይረ። ኣብ ማትኣ እውን ምስ ተሓወስኩ ንሳ እየ ዝጻወት ነይረ። ማለትሲ ክስታይ እዩ። ከምዚ ካብቲ ወጺኻ ናብቲ ኣይኮነን። ክልቲኡ። ክላሪነት ሕጂ ከመይ ዓይነት መሳርሒት ሙዚቃ እያ? ንኣብነት ብኣፍ ድያ ወይስ ብኣእዳው ድያ? ካብተን ብኣፍ ዝንፋዓ። ዝንፋዓ። ምስ ጥሩምባ ትመሳሰል ድያ? ምስ ጥሩምባ ቅርጸን ይፈላለ እምበር። ስለዚ ብኣፍ ተነፊሓ እያ ትስራሕ ማለት እዩ። ሳክስፎን እያ። ሳክስፎን ዓይነት እያ። ፍልጥቲ መሳርሒት ዶ ነይራ ኣብቲ እዋን እቲ? ዋ፣ መጀመርያ ነገር ናይ ማርሺን ባንድ ቀዳመይቲ መሳርሒት እያ። ዋላ ኣብዚ ናይ ሮክ ባንድ ከማን ከምኡ እያ። ስለዚ ኣብ ገድሊ እቲ ታሪኽ ህይወትካ ተመዝግብ ከለኻ እንታይ ሞያ ኣለካ? ብዘይካ እቲ ናይ ስነ ምድሪ ወይ ጂኦሎጂ ንብሎ ዓውዲ፣ እዚ ጠቒስካዮ ስለ ዝነበርካ ድዩ ኣብኡ ተመዲብካ ወይስ ስለ ዝፈልጡኻ እዮም? ኣነ ከምኡ መስለኒ ስለ ዝፈልጡኒ ከዓ። ስለ ዝፈልጡኻ ከዓ። ብዙሓት እዮም ዝፈልጡ። ብዙሓት። ክንደይ ዓመት ሰሪሕካ ምስ ማትኣ? ንኣብነት ቅድሚ፣ ከም ዝመስለኒ ቅድሚ ዩኒቨርሲቲ ምእታውካ እዩ ክኸውን ዝኽእል። እዋ፣ ካብ 1961 መወዳእታ በዓልቲ ሓወይ እንድዮም ኣትዮም። ኣነ ሕጂ 62 ኣትየ። ተምሃራይ ካልኣይ ደረጃ ከባቢ ከለኻ ማለት እዩ። ታሽዓይ ክፍሊ ነይረ። ኣብ ማትኣ ሕጂ በዓል መን ነይሮም እስከ ትዝክሮም ቁሩብ? ነዊሕ እንዲ እቲ ግዜ፣ 62 እኮ 50 ዓመት ማለት እንዲ። ትዝክሮም ዘይኮነስ ኩሎም እየ ዝፈልጦም። እዋ፣ ማለት ሕጂ ትዝክሮ ማለት እየ። በዓል ኣለማያ ካሕሳይ፣ በዓል ጃብር ማሕቡብ፣ በዓል ኣስረስ ተሰማ፣ ተወልደ ረዳ። ግራዝማች ኣለማያ ካሕሳይ። እሱ ኣናውንሰር ንፉዕ እዩ ነይሩ። ብፍላይ ናይ ኣናውንሰር ኣዝዩ ንፉዕ ዝነበረ ሰብኣይ እዩ። እዋ፣ ኣናውንሰር ካብ ፍሉይ ኣርኣያ በላይ። ኣርኣያ በላይ እውን ነይርዎ። ሕጂ በዓልቲ በረኽቲ ፋኖይ ምሳይ እያ ተሰሊፋ። ምሳይ እያ ኣትያ። ኣልኣሚን፣ ናነን፣ ትበረንሲ ብሓንሳብ ኢኹም ኣብቲ ሞያ ኣትዮም። ካልኦት በዓል መን ነይሮም ዝክሮም? ካልኦት፣ ብዙሓት እንድዮም፣ እተን ኣንስቲ ኣለዋ። በዓል ህይወት፣ በዓል ተግባሩ። ተግባሩ ተኽላይ። ማለት ብህይወት ዘለዉ ክንመርጽ ይሕሸና እምበር። ድሓን ዋላ ዘየለዉ ጸገም የብሉን። በዓል መን ምንባሮም ተዘክሮኻ እንድሕር ደኣ ዝዝክር ኮይኑ። እዋ። ኖ፣ እሱ ደኣ ብዙሕ። ሕጂ ነይርኩም ድዩ ናይ ትግርኛ፣ ናይ ትግረ፣ ናይ ገለ ደርፍታት ደርፉ? ብኡ ክዝክሮም ትኽእል ኢኻ። ከምኡ ዝበሃል ኣይነበረን። ሕውስዋስ እዩ ነይሩ ዶ? ሕውስዋስ እዩ። መጀመርያ ነገር፣ እዚ ብምሉኡ እቲ ትጻወቶ ናይ ያታ ኣይኮነን። ናይ ባህሊ፣ ናይ ዘመናዊ። ዘመናዊ እዩ ነይሩ ሙዚቃኹም። ማትኣ ዳርጋ መብዛሕትኡ ዘመናዊ እያ ትጻወት ነይራ። ዘመናዊ ደሓር እዩ ኣተኣታቱ ገለ ስለ ዝተባህለ፣ ቁሩብ ማለትሲ ሓደ ሓደ ጓይላ ገለ ጀሚሩ እምበር ብዙሕ ኣይነበረን። ሕራይ፣ ምስ ሙዚቃ እተሓሓዝ ተመዲብካ ማለት እዩ፣ ብ79፣ ኣብ ሜዳ ማለት እዩ። ሕጂ ኣብኡ እንታይ እዩ ነይሩ ተራኻ? ሽዑ እውን ዕምብባ ስለ ዝነበራ እተን ጉጅለ ባህልታት፣ ምኽንያቱ ሓደ ካብ መሳርሒታት ጎስጓስ ከዓ ሙዚቃን ደርፍን እዩ እሞ፣ እንታይ ነይሩ ተራኻ ኣብኡ? ንሱ እንድዩ እቲ ቀንዲ ዕላማ ዝተባህለ፣ ጎስጓስን ትምህርትን ሓበሬታን ገለ እንድዩ። ሕጂ ማእከላይ ጨንፈር ባህሊ ድሮ ክልተ ሰለስተስ ፈሪሰን እየን እምበር ነይረን እየን። ከም በዓል ኣስመሮም ገለ ዝነበርሉ። በዓል ኣስመሮም ሃብተማርያም፣ እዎ። እዎ። ሕጂ እዛ ሓዳሽ ዝቖመት ጉጅለ ባህሊ፣ ማእኸላይ ጉጅለ ባህሊ እያ ትበሃል ነይራ። ኣብኡ ኣብ ዓራግ እየ ተጸንቢረዮም። ማለትሲ ጽቡቕ ዝኾነ መደባት ይስራዕ ነይሩ። ካብ ከረን እያ ተመስሪታ እሳ። ምዝላእ ከይኮነ ከሎስ ኣብ ከረን እያ ተመስሪታ። በዓል ፍሒራ፣ በዓል ምናልባት ሕጂ ካብ ዘለዉ በዓል ቺና፣ በዓል ምሳኻ ነበሩ ሽዑ? እወ፣ ንሶም እዮም ካብቶም ጸኒሖም፣ በዓል ሕሩይ፣ በዓል ድሕሪኡ ግን እታ ጉጅለ ባህሊ፣ ካልእ ዝርግሐ ክፈጥር ኣለዋ ተባሂሉ። ከይዳ ማለት እዩ። እወ፣ ክትዓቢ ኣለዋ። ክትዓቢ ከዓ ትኽእልን እያ፣ ምኽንያቱስ፣ ከምኡ ኢላስ ክትዓቢ ትኽእልን እያ። ድሮ ኣብ ካልእ ብሪጌዳት፣ ገለ ሓይልታት ገለ ክምስረታ ጀማሚሩ ነይሩ እዩ። ስለዚ ኣብኡ ከይዳ ክትሰልጥን ይሓይሽ ተባሂሉ ዳርጋ ማለትሲ ኩለን በፂሕወን፣ ነናተን በፂሕወን ስራሕ፣ ፅቡቕ ስራሕ ከዓ እዮም ሰሪሖም። መጀመርያ ነገር በቲ ክልሰ ሓሳብ መገዲ እኳ እንተዘይኮነ ኣብቲ ስኪልስ ፅቡቕ ክምህርዎም ጀሚሮም። ኣነ እውን ድሕሪኡስ ተመዲበ ናብ ቤት ትምህርቲ ሰውራ። ኣብኡ ነይሮም ድሮ ሓደ 200 ዝኾኑ ንኣሽቱ እዮም ቆልዑት ክንምህር ማለት እዩ። ቤት ትምህርቲ ሰውራ ንኣሽቱ ቆልዑ ማለት እዩ። እዋ። ድሮ ዓሊ ዓሲና ዝተባህለ መምህር ነይሩ። ድሮ ኣኪቦም ጸኒሕኒ። ዓሊ ዓሲና። ኣነ ኣብኡ እየ ኣትየ ሽዑ። ኣብኡ ኣቲና ቀያሕቲ ዕምባባ ነይሮም። ንኩሎም ኣጣሚርካ ምምሃር እዩ ነይሩ። ክልሰ ሓሳብ፣ ግብሪ እንኮላይ ዘጣመረ እዩ። ብድሕሪኡ እቲ ኣብኡ ሕጂ ኣብታ ዓሊ ዓሲና ዝነበራ ጠርኒፍዎም ዝጸንሓካ ንኣሽቱ መስቲ ምዝላቕ ዝነበሩ ናይ ቤት ትምህርቲ ሰውራ እዮም መብዛሕትኦም። ሕጂ ዓሊ ዓሲና ኣሎ። ንስኻ እውን እቲ ሞያኻ ብዝያዳ ኸኣ ኣብቲ ናይ ክላርነት እዩ ነይሩ። ዝተፈላለየ ሙዚቃ ኸኣ ክትምህርዎም ኣለኩም። ኣብኡ መን ነይርኩም ሓገዝቲ ምሳኻ? እዞም ዘማች ነይሩ ብዓብዩ። ዘማች ሕጂ ክልቲኦም እንዲዮም ነይሮም፣ ዓሊ ዓሲናን ዘማችን እዮም ነይሮም፣ መራሕቶም ናይቶም ቀያሕቲ ዕምባባ። ዘማች ህሩም ድዩ ነይሩ ሽዑ? እዋ፣ ተቖሪጹ እንድዩ ድሮ። ኣብ ከረን እንዲ። ኣብ ከረን ኢልኳ ተቖሪጹ። ኣነ ሓዊሰዮም ጥራይ እየ ሽዑ። ሕጂ ንስኹም ሰለስቲኹም ጠርነፍቲ ነይርኩም ሽዑ ማለት እዩ። ከምኡ ኮይና ሕጂ፣ ማለትሲ እቲ ክሳብ ሻድሻይ ወራር ዝኸውን ማለት እንዲ። 3 ዓመት። ጽቡቕ ንነጥፍ ነይርና። ድሕሪኡ ግን ቀያሕቲ ዕምባባ ከም ሰቦም ሕማም እንታይ እዩ ዝበሃል ነይሩ? ሕማም ምግዳል። ሕማም ሜዳ፣ ሕማም ተውዚዕዎ ንኹናት ክንስለፍ ኣለና። ድሮ ጀሚርዎም ነይሩ እንዲ። እቲ ሕማም ፓንዴሚክ እዩ ነይሩ። ሕጂ ኣብኡ ከምኡ ነይሩ እንድዩ፣ ግን እቲ ሞያኸ ከመይ ሒዞሞ? ዋላ ንምውዛዕ ጠለባት የቕርቡ፣ እቲ ሞያ ከመይ ይቐስምዎ ነይሮም? ቀዳማይ ነገር ቆለብት እዮም። ሕጂ ክልተ ዓይነት ተምሃሮ እዮም ነይሮምና። ሓደ እዚኦም ጉጅለ ድሮ ስራሕ ዝብገሱ ዘለዉ እዮም። ካልእ ግን እቶም 200 ዝኾኑ ቆልዑት ከኣ ኣለዉ ኢለካ። እዚኣቶም እዮም ሕጂ እቶም ሲምፎንያ ዝበሃሉ ዝነበሩ። ዓቢ መደብ እዩ ነይሩ። ኣጋጣሚ እቲ ሻድሻይ ወራር ፋሕፋሕ ኣቢሉና። ማለትሲ ቀዳምነታት ኣይረኸበን። ዋላ መሳርሒ እውን ኣይነበሮምን፣ ብክልሰ ሓሳብ ግን በሲሎም ነይሮም። ሽዑ ካብዞም ትብሎም ዘለኻ ምስ ግዜ ሻድሻይ ወራር መጺኡ፣ ሻድሻይ ወራር ከኣ ዳርጋ ኩሉ ኣሃዱ እዩ ተሰሊፉ፣ ነዊሕ መስዋእቲ ዝሓተተ እዩ እውን ሻድሻይ ወራር። ኣብ ታሪኽ ናይ ብረታዊ ቃልሲ ህዝቢ ኤርትራ ክንሪኦ ከለና ብዙሓት ተጋደልቲ ተሰውኡሉ እዩ። ኣዝዮም ብዙሓት ከኣ ዝተወግኡሉ እዩ። ዳርጋ ክሳብ 50 ሚእታዊት ናይቲ ውድብ ሓይሊ ሰቡ ዝተተንከፈሉን ዝተሃርመሉን እዩ እሞ፣ ኣብ ምስ ከምዚ ዝመሃርኩሞም ቦሎኽ ኢሎም ዝወጹ ሰባት ነይሮምኹም ዶ? ጎስጎስቲ ዝኾኑ፣ ብፍላይ ካብቶም ንኣሽቱ። ሕጂ እንታይ እዩ መሲልካ፣ መጀመርያ ነገር ካብኡ ዝዓቢ ስራሕ ነይሩ። ዳርጋ እቲ ካልኣይ ሻድሻይ ወራር ምስ ዳርጋ ጎኒ ጎኒ ሲ፣ ሕጂ እቲ ቃልሲ ኣበይ ሰጊሩ መሲልካ? ህዝባዊ ሓይልታት ሲ ንሳሕል ጥራይ ኣይኮነን ኣቢሉ፣ እንደገና ንድሕሪኡ ከማን ክወፍር እዩ ጀሚሩ። ናብ ድሕሪ መስመራት። ኣብኡ ንጥፈታት ስለ ዝነበረ፣ ብፍላይ ከኣ ህዝቢ ክነቅሕ ምእንታን ተባሂሉ ብምሉኦም ተምሃሮ ንዘመተ እዮም ከይዶም። ሕጂ ኣብዚ ሕጂ እቶም ቀያሕቲ ዕምባባ ከኣ ክዘምቱ ኣለዎም ዘይኮነስ፣ ንሕና ከኣ ዘይንዘምት እንዲ ብባህሪ ብናይ ሙዚቃን ምርኢትን ጌርካስ ብዙሕ ከተመሓላልፍ ትኽእል ኢኻ፣ ክትጉስጉስ ትኽእል ኢኻ ዝብል እምነት ነይሩ። ሓቂ ከኣ ብዙሕ ተጎስጒሱ እዩ። ክሳዕ፣ ማለትሲ ክሳዕ ደንከል እንዳኸድካ እንዳተሓባእኻ እዩ ከማን ኣብ ገለገለ እዋን። ሕጂ ኣብኡ ከም ዝብለካ ዘለኹ ዝበቑሉ ኣለዉ እንዶ መንእሰያት፣ በዓል መን እዮም ሽዑ በቲ ናትኩም ትገብርዎ ዝነበርኩም ስራሕ ናይ ሙዚቃስ ንዕኡ ሒዞም ደሓር ፍሉጣት ዝኾኑ? እዎ፣ እሞ በዓል መን ነይሮም? በቲ ናትኩም ትምህርቲ ሲ ዝተበገሱ እሞ ብላዕላይ ደረጃ ብናቶም ክውስኹሉ ክእሉ ብናትኩም ተደጊፎም ዝያዳ ተገዳስነት ናይቲ ውልቀ ሰብ እንድዩ ኣብ ላዕሊ ዝበፅሑ ትዝክሮም ሙዚቀኛታት ክኾኑ ይኽእሉ፣ ድምፃውያን ክኾኑ ይኽእሉ። ትዝክሮም ዘይኮነስ ዋላ ኣለዉ እንድዮም። ከም ዝበልኩኻ በዓል ፍሒራ እኮ ኩለን፣ እንታይ ምበልካ ሕጂ ብፍላይ ደረፍቲ ኣለዉ። እዚ ሙዚቀኛታት ከዓ ከም በዓል ኣሮን በርሀ ኣለዉ። በዓል ኤልያስ ኣለዉ። ሕጂ እንታይ መስለካ፣ እቶም ገሊኦም ክሳዕ መማህራን ኢና ጌርናዮም። ከምኦም ክምህሩ ገለ በዓል ኤልያስ፣ በዓል ፍጹም ሻምበል ማለት እዩ። ደቂ ኣንስትዮ ኸ? እዘን ንሪአን ዘለና ኣዋልድ ሳክስፎን ዳሃርማ። እዋ፣ በዓል ፍሮይኒ ናትና ፍርያት እዮም። እንድዒ ናትና ፍርያት ዘይኮነ ከማን የለውን። ስለዚ ገሊኦም ስለ ዘይዘከርካዮም እዩ ሕጂ ደይመጻልካ ደሎ እምበር፣ ብዙሓት ካብቶም ኣብ ህዝባዊ ግንባር፣ ብፍላይ ካብቲ ዳሕራይ ህዝባዊ ግንባር ምስ ኮነ፣ ኣብ ማእከላይ ውድብ ንበሎ፣ ማእከላይ ጉጅለ ንበሎ ወይ ኣብቲ ላዕለዋይ ጉጅለ ዝነበሩስ? ሕጂ እንታይ መሲልካ፣ ካልእ ሙዚቀኛ ከማን ኣይነበረን። ኣብ 91 ዳርጋ ክሳዕ እዚ 96 7 ገለስ ንሶም እዮም ነይሮም። ንኣብነት እቶም ማርሽን ባንድ ዝበሃሉ፣ ተብተብ ኢልና ክሳዕ መዓልቲ ናጽነት ቀሪቡ እዩ እሞ። ቅድሚ ናጽነት ምምጽኡ፣ ናጽነት ምምጽኡ ይተርፎን እሞ። እዋ፣ ኢልናስ ቁሩብ ሂንት ዝሃብናዮም ሰባት ነይሮም እንድዮም። ሕጂ ደሓን ከኣ ከይዶም። ኣጋጣሚ እቲ 24 ግንቦት ኣየርከቡን። ግን ኣብ 20 ሰነ ኣርኪቦም። ትምህርዎም ነርኩም ቅድሚኡ ክንደይ ኣዋርሕ ማለት እዩ? ቅድሚ ናጽነት ክንደይ ኣዋርሕ ጀሚርኩሞ? ነቲ ከምኡ ዕላማ። ንኸምኣ ዕላማ? ሓደ ክልተ ወርሒ ይኸውን። ክልተ ወርሒ። ስለዚ ብቲ መጋቢት ገለስ ጀማሚርኩሞ ኣለኹም ማለት እዩ? ኖ፣ ኖ፣ ድሮ ወረ ቅድሚኡ ዳርጋ ድሕሪ ባጽዕ፣ ድሕሪ ምሕራር ባጽዕ ሲ፣ ከምኡ ክንኣቱ ጀሚርና። ናጽነት መጺኡ። ናጽነት ምስ መጸ ኣብቲ ናይ ሙዚቃ ዲኻ ቀጺልካ ወይሲ በቲ ኣካዳሚ ዝተምሃርካዮ ብሞያ እውን ትሰርሓሉ ዝነበርካ ኣብ ናይ ስነ ምድሪ ወይ ጂኦሎጂ ኢኻ ቀጺልካ? ምኽንያቱ ክልተ ቀራና ሞያ ሒዝካ ኢኻ ኣቲኻ። እዋ፣ ሕጂ እቲ ሓደ ቀራና መሪጸ። ኣየናይ መሪጽካ? እቲ ናይ ጂኦሎጂ መሪጸ። እታ ማዕድን ከኣ ድሮ ኣብ ሜዳ ተመስሪታ ነይራ። ንምስረቱ እውን ስለ ዝነበረ። በዓል ኣለም ክብረኣብ፣ በዓል ኣስመሮም መስፍን ነይሮም፣ ካልኦት እውን ነይሮም። ኣብኦም ተሰዲዱ። በዓል መን ኢልካ? ኣለም። ኣለም፣ ኣዎ። እዞም ዘለዉ እዮም ደርግ። ሙሉእ ስሞም እንተትገብሮም ጽቡቕ እዩ። ኣስመሮም ተሰዊኡ፣ ጽቡቕ ኣለኻ፣ ኣስመሮም መስፍን። ኣለም ክብረኣብ፣ ሕጂ ዳይሬክተር ጀነራል እዩ ዘሎ። ተሰውኡ ብዙሓት፣ ብዙሓት እዮም ተሰዊኦም። ብድሕሪ ናጽነት ተሰውኡ ማለት እዩ። ስለዚ እስኻ ምስ ኣተኻ ድሕሪ ገለ ዓመታት ማለት ድዩ ዋላ ብቐጥታ ሽዑ ኢኻ? እንታይ መስለካ፣ ተዛማዲ ማለት ቁሩብ ይቀራረብ ስለ ዝኾነ እቲ ሞያታት ናብ ማይ እየ መፅየ። ናብ ማይ፣ እዋ። ናብ ሚኒስትሪ ማይን መሬትን ኣከባብን፣ ናብ ሃብቲ ማይ ማለት እዩ። ክፍለ ሃብቲ ማይ። ኣብ ክፍለ ሃብቲ ማይ ክንደይ ዓመታት ሰሪሕኻ? ክፍለ ሃብቲ ማይ ካብ 2003 ጀሚርካ እንዳ ማዕድን፣ እዚ ኩሉ ዳህሳስ ናይ በዓል ቢሻን ናይ በዓል ዛራን ገለ መለ ኩሉ። እንዳ ማዕድን ክንደይ ዓመታት ሰሪሕኻ? ዋ፣ ክሳዕ 2003 ካብ 10 ዓመት ሰሪሕካሉ ማለት እዩ። እወ፣ 12 ዓመት ሰሪሕካሉ ማለት እዩ። ኣብኡ ሕጂ እንታይ ነይሩ ንጥፈታትካ? እንታይ ነይሩ ተራኻ? ምስቶም ብጾትካ ማለት እየ ብሓባር። ዳይሬክተር ናይ ጂኦሎጂካል ሰርቬይ እየ ነይረ። ናይቲ ቀንዲ ናይ መጽናዕቲ። ሕጂ ዳህሳስ ከማን እንታይ እንታይ ዳህሲስኩም ማለት እዩ ንኣብነት? ኩሉ ዳህሳስ ዝብለካስ ሕጂ እኮ ጀሚሩ ኣሎ እንጂ በዓል ቢሻ፣ በዓል ዛራ፣ በዓል ዋላ ዓዲ ንፋስ፣ ድባርዋ። ኩለን እዘን ናይ ማዕድን ትካላት ዘለዋ ሽዑሲ ተጽንዕወን ነይርኩም ማለት እዩ። ብሃሳሳት ጌርኩም። ሽዑ ብድሕሪኡ ከምዚ ዝበልካ ብክፍለ ሃብቲ ማይ ኢኻ መጺኻ። ክሳብ ሕጂ ኣብ ክፍለ ሃብቲ ማይ ትሰርሕ ኣለኻ። ኣብ ክፍለ ሃብቲ ማይ ከ እቲ ተራኻ እንታይ ነይሩ ምስ ብጾትካ ሕጂ እውን? ተመሳሳሊ ከምቲ ናይ ማዕድን እንዲ መጽናዕቲ። መጽናዕቲ እዩ ነይሩ። መጽናዕቲ ሕጂ ኣብ ሃብቲ ማይ ቁሩብ ፍልይ ይብል እዩ። ማለትሲ ሓደ እቲ ጂኦሎጂ እንዲ እቲ መሰረት ናይ ትሕቲ ባይታ ማይ ማለት እዩ። ካልእ ግን ከኣ እንታይ እዩ ልዕሊ ባይታ ማይ ከኣ ዝበሃል ኣሎ። እዚ ልዕሊ ባይታ ማይ እንኮላይ ክሊማ ኢኻ ተጽንዕ። ክሊማ ተጽንዕ፣ ሃይድሮሎጂ ተጽንዕ። ሕጂ ዳርጋ ኣብ ብዙሕ ቦታታት ልዕሊ መሬትን ትሕቲ መሬትን ሲ መጽናዕቲ ጌርኩም ኢኹም ማለት ዳህሳስ ጌርኩም ኢኹም። ገና ዘይውዳእ ነገር እንዲሱ ዘይውዳእ ነገር እዩ። ሕጂ ንሱ ኣብኡ ኣለና ማለት እዩ። ኤርትራ እንታይ ኢና ንብል ኩሉ ግዜ ብጸጋታት ናይ ማዕድን ይኹን ብጸጋታት ሃብቲ ማይ ብፍላይ ከኣ ብጸጋታት ናይ ማዕድን ሃብታም እያ ኢና ንብል። ኣብ ጸጋታት ናይ ሃብቲ ማይ እውን ተዛማዲ እዩ። ገለ ሓውሲ ድርቕ ዝበለ ከባቢ ኣለዋ፣ ኣብ ገለ ከኣ ደሓን ዝኾነ ኣለዋ። ብፍላይ ከኣ እቲ ዝናባ እንድሕር ኣኪብካዮ ከኣ ማይ ክውህለል ዝኽእል ከባቢ እዩ። እስከ ብሓፈሽኡ ክንሪኣ ከለና ንስኻ ከኣ ብነዊሕ ከኣ ኣብቲ ዳህሳስ ከኣ ስለ ዝሰራሕካ ኣብ ጸጋታት እዚ ኤርትራ እንታይ ትመስል? ኣብ ጸጋታት ናይ ባህርያዊ ጸጋታት ሕጂ እንታይ መሲልካ ኣነ ድኻ ኣይብላን እየ ኤርትራ። ብዙሕ ግን ክሰርሕ ኣለና። ኣብዚ ናይ ማዕድናት ምናልባሽ ዘይተዳህሰሰ ወይ ዘይተወደአ ዳህሳስ ናይ ዘይቲ፣ ነዳዲ፣ ገለመለ ክህሉ ይኽእል ይኸውን። ኣይተወደአንካ። ካልእ ጂኦፖለቲካዊ ክስታይ ከዓ ስለ ዘሎ። ኣብቲ ናይ ደረቕ ማዕድናት ብዙሕ መጽናዕቲ ተኻይዱ እዩ። ብጀካ እቲ መንግስቲ ዘካይዶ እንደገና ኩባንያታት ምእንቲ ረብሐአን ኢለን ዳህሳስ ዝገብራ ኣለዋ ዶ? ብዙሕ ፈሊጥና ኢና ማለት እዩ። ሕጂ እቶም ቀንዲ ማዕድናት ነሓሲ፣ ወርቂ ወዘተ ክኾኑ ይኽእሉ እዮም። ካልእ ከዓ ኢንዱስትሪያዊ ማዕድናት ኣለዉ። እምኒ ንባዕሉ ሓደ ጸጋ እዩ። ማርሞ ኣሎ፣ እዚ ፖታሽ እውን ኣሎ። ሕጂ ፖታሽ ምናልባሽ ዓብዪ እቲ ዓቢ ጸጋ እዩ፣ ዓቢ ዕቋር እዩ። ዝተኸዘነ ዓቢ ነገር ኣሎ። ካልእ ግን ማይ ንባዕሉ ማዕድን እዩ። ማይ እውን ሃብታም ኣይኮናን ንብል እምበር ደሓን እዩ ዝኣክል ኣለና። እንድሕር ዓቒርናዮስ ጸገም የብልናን። ማለት ክንደይ ዘይተዓግተ ስንጭሮታት ኣለና። ሓደ ግዜ ዝገበርናዮ ቃለ መጠይቕ ቅድሚ 10 ዓመት ገለኹም ኤርትራ ዳርጋ ዝበዝሕ ክፋላ ብፍላይ ከኣ ኣብቲ ከበሳሲ ሕቖ ገመል እያ ኢልካኒ ነርካ። እቲ ከተዋህሎ ተዘይክኢልካ ቀልጢፉ ማይ ሃሪሙ ወይ እቲ ዝናብ ሃሪሙ ሲ ቀልጢፉ ንመታሕት ወሪዱ ንጎረባብቲ ሃገራት ዝኸይድ እዩ እሞ እቲ ምዕቃብ ማይ ኣዝዩ ወሳኒ እዩ። ብፍላይ ከኣ ከምዚ ሕጂ ስትራቴጂያውያን ዲጋታት ዝህነጻሉ ዘሎ ከምኡ ምግባር ኣዝዩ ወሳኒ እዩ፣ ጠቓሚ ንኤርትራ ምርጫ እውን የብላን ኢልካኒ ነርካ እሞ እስከ ሕጂ ድሕሪ 10 ዓመታት ልክዕ ከም ኣብ ቦታ እያ ዘላ እታ ኣተሓሳስባ። ስለምንታይ መስለካ? ትሕተ ባይታ ማይ ሃብታም ኣይኮነትን። ከምዚ ናይ በዓል ኑብያ፣ ገለ ናይ ሊብያ ዓበይቲ መኽዘናት የብላን። ወይ ድማ ከም በዓል ኒል የብላን። እቲ ዝበልካዮ ከም ሕቖ ገመል ዝበልካዮ እዋናዊ ዝናብ እዎ። ቅርጺ ናይ ኤርትራ። ናይ ከበሳዊ። ዋላ እኳ ቁሩብ ዝናብ ዝሓሸ ካብቲ ከባቢ ይሃልዎ፣ ኩሉ ግን ሻሕ ኢሉ ናብ ባሕሪ እዩ ዝኸይድ ወይ ድማ ናብ ጎረባብቲ ሱዳን። ሱዳን እዩ ዝኸይድ። በዞም በዓል ጋሽ፣ ሰቲት ኣቢልካ፣ ዕንሰባ እዩ ዝኸይድ ማለት እዩ። ስለዚ ኣብኡ ጥራይ ኢኻ ክትዓግቶ ትኽእል። ማይ ኣለካ፣ ማይ ግን ይኸይድ እዩ ነይሩ። ስለዚ ክትዓግቶ ጥራይ እዩ ዘለካ። ወዮ ከማን ሕጂ ንኣሽቱ ንኣሽቱ ዲጋታት ኢና ንሰርሕ ዘለና። ኣነ በዓል ገርገራ እኮ ዓብዪ ይብሎ ነይሩ፣ ዋላ ግርሰት ዋላ ንኣሽቱ እዮም ማለት እየ። ካልእ ክንዓቁር ንኽእል ኢና ማለት እዩ። ስለዚ ኣብ ጋሽ እውን ይሕሰብ እንዲ ሕጂ ሓደ ገዚፍ፣ ካብ ከርከበት ዝገዝፍ ዓይነት ሲ ተኽእሎታት ኣሎ እንዲ ዝበሃል። ይህሉ፣ ይህሉ። ጋሽ ባዕሉ ክትሕዞ ይትኽእልን እንድያ። ግን ኦፍስትሪም ዝበሃል ኣሎ፣ መዕቆሪታት። ወይ ሓደ ገዚፍ ትሰርሕ ወይ ድማ ብዙሓት ንኣሽቱ። ብዙሓት መጠነኛ ደኾና። ኣብ 95 መጽናዕቲ ተኻይዱ ነይሩ። ብፍላይ ብወገን ወያንን ብወገን መንግስትናን ሓደ መጽናዕቲ ተኻይዱ ነይሩ። ከምዚ ሃይድሮ ኤሌክትሪክ ንምምንጫው ሓሳባት ነይሩ፣ ብፍላይ ኣብዚ ናይ ሩባ ተከዘ። ኣብቲ እዋን እቲ እውን ንስኻ ኣብኡ ኣለኻ ማለት እዩ፣ ተዘይተጋግየ ብዝተፈላለየ መጽናዕቲ ኣለኻ እሞ፣ እንታይ ኮይኑ ይፈሽሉ? እቲ መጽናዕቲ ኸ ክሳብ ክንደይ ይኹን? ኣነ ሽዑ ኣብቲ እንዳ ማዕድን እየ ነይረ። ስጋብቲ ዳህሳስ ክግበር ከሎ ከማን ነይረ እየ። ማለት እዩ፣ ዝበለጸ ሳይት ኣየናይ እዩ ገለ ዝብል ዝነበረ። ሕጂ ወያነ ሽዑ ምሳና ኮይኖም እዮም ኣጽኒዖም። ስጋብ ሄሊኮፕተር እውን ከድና ዳህሲስናያ እንዲና። ሓደ ከባቢ ተረኺቡ። ንክልቴና ትጠቅም። ይጠቅም። ግን ንሶም ካልእ ኣማራጺ ረኺቦም። ኣብ ላዕሊ፣ ኣብ ተከዘ፣ ኣብኡ እዮም ሰሪሖም ድሓር ሃይድሮ ፓወር። ንሕና ንኸይንረብሕ ድዩ ዋላ እንታይ? ሓደ ከምኡ እዩ፣ ሕሳዳ እየ ዝብሎ። እምበር እቲ እውን ምጠቐሞም እንዶ። ንክልቴና ይጠቅም ግን ሽዑ። ክልቴና ይጠቅም፣ ግን ኣብ መሬት ኤርትራ እዩ እሱ። ስለዚ ካልእ ኣማራጺ ወሲዶም በቲ ሓደ ከዓ ከይንረብሕ ደልዮም ማለት እዩ። ንጽርቲ እያ እታ ሕሳዳ። ንጽርቲ።